ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ኣብ ሱዳን ዘለዉ ተጋሩ ስደተኛታት ኣብ ጸጋሚ ኩነታት ዋላ እንተሃለዉ ካብ ግፍዕታት ጸላእቲ ኣምሊጦም ብህይወት ምትራፎም ሕጉሳት ከም ዝኾኑን ኣብ ዓዲ ዘለዉ ቤተሰቦም ድማ የመና ከም ዝናፍቑን ገሊጾም ኣለዉ። ሓደ ካብቶም ናብ ሱዳን ዝሃደሙ ተጋሩ ስደተኛታት ወዲ 65 ዓመት ኣቦይ ሃይሉ መሓሪ ብሰንኪ ወራሪ ፋሽስት ኣብይ ኣሕመድን ሓይልታት ትምክሕቲ ክልል ኣምሓራን ምስ በዓልቲ ቤቶምን ክልተ ደቆምን ካብ ምዕራብ ትግራይ ከም ዝተሰደዱ ላዕለዋይ ኮሚሽን ውድብ ሕቡራት ሃገራት ኣፍሊጡ ኣሎ። ኣቦይ ሃይሉን ካልኦት ተጋሩ ስደተኛታትን ኣብዚ ቅነ ምስ ላዕለዋይ ሓላፊ ኮሚሽን ውድብ ሕቡራት ሃገራት ፊሊፖ ግራንዴ ኣብ ዝተራኸበሉ እዋን ኣብቲ ዘጽለልሉ መዓስከር ስደተኛታት ኡምራኩባ ብዛዕባ ዘለውዎ ምስ መግቢ፣ መጽለልን ግልጋሎት ጥዕናን ዝተዛመዱ ጸገማት ነቶም ሓላፊ ገሊጾም። ፊሊፖ ግራንዴ ኣብቲ መዓስከር ዘሎ መነባብሮ ኣጸጋሚ ከም ዝኾነ ምስ ገለጹ፣ ብመዳይ ትምህርቲ፣ ጥዕናን ቀረብ ምግብን ግና ምምሕያሻት ከም ዘሎ ተዛሪቦም ኣለዉ። ኣቦይ ሃይሉ መሓሪ ኣብ ዓዶም ሰፊሕ መሬት ከም ዝነበሮምን ምህርቶም ኣብ ግራት እናሃለወ ገዲፎም ጥራሕ ኢዶም ከም ዝተሰደዱን ብሓዘን ምስ ሓበሩ፣ ሕዚ ኣብ ኣጸጋሚ ኩነታት ዋላ እንተሃለዉ ካብ ግፍዕታት ጸላእቲ ኣምሊጦም ብህይወት ምትራፎም ግና ሕጉስ ከም ዝኾኑ ተዛሪቦም። በዓልቲ ቤቶም ወይዘሮ ጽገ ነቶም ኣብ ዓዲ ገዲፈንኦም ዝመጻ ደቀን ምሒር ከም ዝናፈቓ ሓቢረን። ነቶም ኣብ ዓዲ ዘለዉ ደቀይ የመና እየ ዝናፍቖም። ኣብዚ ሰሙን ደቀይ እውን ኢሎምኒ ብናፍቖት ነብሰይ ከም ገለ ገይሩኒ። ባሕሪ ከብደይ ተገለባቢጥኒ ብምባል ኣስቆንቂነን እየን። መንግስቲ ኣሜሪካ ኣብ ልዕሊ ጉጅለ ፋሽስት ኣብይ ኣሕመድ ተሪር ስጉምቲ ክወስድ ከም ዝግባእ ተገሊጹ ኣሎ። ምምሕዳር ጆ ባይደን ክሳብ ሎሚ ኣብ ልዕሊ ጉጅለ ፋሽስት ኣብይ ዘይተሓለለ ዲፕሎማስያዊ ጸቕጢ ከም ዘንበረን በዚ ግና ዘዕግብ ለውጢ ክመጽእ ከም ዘይከኣለን ወርልድ ፖለቲክስ ሪቪው ዝተባህለ መርበብ ሓበሬታ ኣፍሊጡ ኣሎ። ኣሜሪካ ዛጊድ ብዘሰጎመቶ ኣካይዳ ፋሽስት ኣብይ ሰላም ክቕጽል ከም ዘይከኣለን ድሕሪ ሕዚ ግና ኣብ ልዕሊኡ ተሪር ስጉምቲ ክውሰድ ከም ዝግባእን እቲ ማዕከን ዜና ሓቢሩ ኣሎ። በዚ መዳይ ኣሜሪካ ኣብ ትግራይ ጥሕሰት ሰብኣዊ መሰላት ኣብ ልዕሊ ዝፈጸሙ ኣካላት ግሎባል ማግኒትስኪ ኣክት ዝተባህለ ሕጋ ተጠቒማ ከምቲ ኣብ ኢታማዦር ሹም ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ዝወሰደቶ ዓይነት ማዕቀብ ኣብ ካልኦት እውን ክተተግብር ከም ዝግባእ ዘገንዘበ እቲ ጸብጻብ፣ ብተወሳኺ ኣብ ልዕሊ እቶም ሰብኣዊ ሓገዝ ናብ ትግራይ ከይኣቱ ዕንቅፋት ዝፈጥሩ፣ ጽልኢ ዘሰጉምን ዲፕሎማስያዊ ጻዕሪ ዘዕንቅፉን ወገናት ተሪር ስጉምቲ ምውሳድ ከም ዘድሊ ኣመላኺቱ ኣሎ። ብዘይካዚ እውን ኣሜሪካ ኣብ ልዕሊ እቶም ፋሽስት ኣብይ የካይዶ ዘሎ ኲናት ኣሉታዊ ግደ ዝተጻወቱ ከም መንገዲ ኣየር ኢትዮጵያን ባንክ ንግዲ ኢትዮጵያን ዝበሉ ትካላት ከቢድ ማዕቀብ ክተንብር ከም ዝግባእ፣ በዚ ድማ እቲ ፋሽስታዊ መራሒ የሰጉሞ ዘሎ ቀይድ በተኽ ፖሊሲ ኲናት ጠጠው ንምባል ከም ዝሕግዝን እዩ ወርልድ ፖለቲክስ ሪቪው ጸብጺቡ ዘሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዘ ስዒርናዮም፣ ንቐፃሊ እውን ክንስዕሮም ኢና። ኩል ግዘ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን እኮ ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐፀሉ እዮም። ነታ ብሰንኪ ወራሪ ፀላእቲ ዝዓነወት ትግራይ ዳግም ንምህናፅ ከም ዝተዳለወት ማሕበር ልምዓት ትግራይ ኣፍሊጣ ኣላ። ማሕበር ልምዓት ትግራይ ኣብ ዘሕለፈቶ ሰሙናዊ መልእኽቲ፣ ሎሚ እውን ከም ትማሊ ፀላእቲ ህዝቢ ትግራይ ከም ልማዶም ኣብ ልዕሊ ህዝብና ዘብፅሕዎ ብርሰት፣ ማሕበረ ቁጠባዊ ትካላትን ሃፍቲ ተፈጥሮን ዳግም ንምህናፅ ኣብ ዝግበር ዘሎ ምንቅስቓስ ቁልፊ እጃማ ከም እትፃወት ኣረጋጊፃ ኣላ። እታ ማሕበር ህዝቢ ትግራይ ከምቲ ሕሉፍ ኢድን ጓንትን ብምዃን ሓድነትና ብምስጣም ኣብ ዝሳለጥ ስራሕቲ ዳግመ ሕውየት ትግራይ ብጉልበት፣ ብገንዘብ፣ ናውትን ሓሳባትን ብምውፋይ ኩሉ ትግራዋይ ታሪኽ ንኽሰርሕ ፃውዒት ኣቕሪባ። ቅድሚ 32 ዓመታት ብግዱሳት ፈተውቲ ዓዶምን ህዝቦምን ዝኾኑ ተጋሩ ዲያስፖራ ኣብ ዋሽንግተን ዲሲ ዝተጣየሸት ማሕበር ልምዓት ትግራይ ኣብቶም ዝሓለፉ 30 ዓመታት ኣብ ዝተፈላለዩ ዓውድታት ልምዓት ዓበይቲ ስራሕቲ ከም ዝዓመመትን ከምኡ እውን ልዕሊ 670 ቀዳማይን 42 ካልኣይን ኣብያተ ትምህርቲ፣ ሽዱሽተ ህንፀተን ዝተዛዘማን 18 ህንፀተን ኣብ ምዝዛም ዝነበራ ማእኸሎት ሳይንስን ቴክኖሎጂን፣ 12 ኣብ ከይዲ ህንፀት ዝነበራ ፍሉያት ካልኣይ ብርኪ ኣብያተ ትምህርቲ፣ 86 ማእኸሎት ቨርቹዋል ኮምፒውተር ከምኡ እውን 83 ትካላት ጥዕናን ብምህናፅ ዓበይቲ ዓወታት ልምዓት ኣመዝጊባ እያ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሃት ነሰግሮ ብዓቕሊ። ኣብ መወዳእታ፣ እቲ ንፋሽስት ኣብይ ኣሕመድ ሻራዊ ኮይኑ ብምድጋፍ ዝፍለጥ ኮሚሽን ሰብኣዊ መሰላት ኢትዮጵያ ካብ ሓቂ ዝረሓቐ ጸብጻብ የቕርብ ኣሎ ክብል ሰራዊት ግንባር ሓርነት ኦሮሞ ማለት እውን ኦነግ ከሲሱ ኣሎ። ሰራዊት ኦነግ ብዓርቢ ኣብ ዘውፅኦ መግለጺ፣ ኮሚሽን ሰብኣዊ መሰላት ኢትዮጵያ ኣብ ክልል ኦሮሚያ ቅድሚ ሕዚ ኣብ ኦሮሚያ ኣብ ዝተፈጸሙ ግፍዕታትን ጥሕሰታት ሰብኣዊ መሰላትን ካብ ሓቂ ዝረሓቐ ጸብጻባት ከቕርብ ከም ዝጸንሐን ኣብዚ ቅነ እውን እቲ ኮሚሽን ተመሳሳሊ ጌጋታት ከም ዝፈጸመን ኣመልኪቱ። ኦነግ ኣብዚ መግለጺኡ እቲ ኮሚሽን ኣካል ጉጅለ ፋሽስት ኣብይ ኣሕመድ ከም ዝኾነ፣ ንፋሽስት ኣብይን ሓይልታት ትምክሕቲ ክልል ኣምሓራን ከም ዝወገነ፣ ንሓደ ብሄር ከም ዝጣበቕን ፖለቲካዊ ድሌት ዘንቀሎ ጸብጻባት መግለጺ ፕረስን ከም ዝዝርግሕን ብትረት ነቒፉ ኣሎ። ኣብዚ ቅነ ኣብ ክልል ኦሮሚያ ዞባ ምብራቕ ወለጋ ወረዳ ጊዳ ኪራሙ ተወለድቲ ኣምሓር ዝኾኑ 150 ሰላማውያን ወገናት ብሰራዊት ኦነግ ተቐቲሎም እዮም ብምባል ኮሚሽን ሰብኣዊ መሰላት ኢትዮጵያ ቅድሚ ሰለስተ ዘቕረቦ ጸብጻብ ጻዕዳ ሕሶት ከም ዝኾነ ዝሓበረ ኦነግ፣ እቲ ሓቂ ኣብቲ ከባቢ ዝነብሩ ተወለድቲ ኣምሓራ ናብ ክልሎም ብመንግስቲ ክፋነው ምስ ተገበረ፣ ምልሻታት ኣምሓራ ናብ ክልል ኦሮሚያ ብምእታውን ምስ ወታደራት ፋሽስት ኣብይ ኣሕመድ ብምትሕብባርን ሓያሎ ሰላማውያን ኦሮሞ ከም ዝቐተሉን እቲ ጨፍጫፍ ዓለም ከይፈልጦ ድማ መስመራት ስልክን ኔትወርክን ከም ዝቋረጸን ኣፍሊጡ። እቲ ዝተፈጸመ ጨፍጫፍ ብነጻን ዘየሻራውን ኣካል ንኽጻረን ውጽኢቱ ድማ ንህዝቢ ኢትዮጵያን ማሕበረሰብ ዓለምን ንክቃላሕ ላዕለዋይ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ትካላት ተጣባቂ ሰብኣዊ መሰላት ንምንቅስቃስ ኮሚሽን ሰብኣዊ መሰላት ኢትዮጵያ ብቐረባ ንኽከታተሉን መራኸቢ ሓፋሽ ድማ ንመግለጽታት እቲ ኮሚሽን ካብ ምጥቃም ንኽቁጠቡን ኦነግ ከም ዝሓተተ ኣዲስ ስታንዳርድ ጸብጺቡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።